ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ረቡዕ 11 ጉንበት 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኤርትራ ብናጽነት ፕረስ ሎም ዓመት እውን ንሰሜን ኮርያ ጥራይ በሊጻ ኣብ መወዳእታ ተሰሪዓ። ኣብ ሱዳን ክፍትሑ ካብ ዝተባህሉ ልዕሊ 88 ናይ ፖለቲካ እሱራት ኣስታት 17 ጥራይ ተፈንዮም። መራሕቲ ሃገራት ዝተሳተፍዎ ኣህጉራዊ ዋዕላ ምምካት ምድረ በዳነት ኣብ ኣይቮሪ ኮስት ተኻይዱ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኤርትራ ብናጽነት ፕረስ ካብ 180 ሃገራት ዓለም ንሰሜን ኮርያ ጥራይ በሊጻ ኣብ መወዳእታ ተሰሪዓ። ጋዜጠኛታት ብዘይዶብ ብምኽንያት 3 ጉንበት ተዘኪሩ ዝወዓለ መዓልቲ ነጻ ፕረስ ኣብ ዘርግሖ ዓመታዊ መዝገብ እዩ ንኤርትራ ካብ 180 ሃገራት ኣብ መበል 179 ኣቐሚጥዋ። ካብ 2001 ኣትሒዛ ናይ ብሕቲ ጋዜጣታት ብምዕጻው ሓያሎ ጋዜጠኛታት ብምእሳር እትፍለጥ ኤርትራ፣ ነዚ ዝሓለፈ ኣስታት 20 ዓመታት ብናጽነት ፕረስ ምስተን ዝተሓታ ሰለስተ ሃገራት እናተወዳደረት እያ ሓሊፋቶ። ብመሰረት ኣብ ፓሪስ ዝመደበሩ ኣህጉራዊ ትካል ዘቕረቦ ጸብጻብ ዓመተ 2022 ድማ፣ ሰሜን ኮርያ፣ ኤርትራን ኢራንን ብቐደም ተኸተል ኣብ ድሕሪት ተሰሪዐን ይርከባ። ኣብ ኤርትራ ብዘይካቲ ብመንግስቲ ዝውነን 12 ገጻት ዘለዋ ጋዜጣ ሓዳስ ኤርትራ፣ ሓንቲ መደበር ሬድዮ ድምጺ FMን ሓንቲ ድማ መደበር ቴሌቪዥን፣ ካልእ ብህዝቢ ዝውነን ነጻ ማዕከናት ዜና የለን። ኣብ ዝተፈላለያ ሃገራት ኣብ ስደት ዝተመስረታ ማዕከናት ዜናን ሓበሬታን ብተዛማዲ ነቲ ኣብ ውሽጢ ኤርትራ ዘሎ ሃጓፍ ናጽነት ፕረስ ንምምላእ ጻዕርታት ይገብራ ምህላወን ይፍለጥ። ኣብዚ ሒዝናዮ ዘሎና ዓመት ብናጽነት ፕረስ ኣብ ቅድሚት ዝተሰርዓ ሰለስተ ሃገራት ብቐደም ተኸተል ኖርወይ፣ ዴንማርክን ሽወደንን እየን። ኣብ ሱዳን 17 ናይ ፖለቲካ እሱራት ተፈቲሖም። ራድዮ ደባንጋ ካብ ፓሪስ ንሓደ ካብ ጠበቓታት ብምጥቃስ ኣብ ዘቕረበቶ ጸብጻብ፣ እቶም 16 ኣብ ካርቱም ካብ ዝርከብ ሶባ ዝተባህለ ቤት ማእሰርቲ ክፍትሑ እንከለዉ፣ ሓደ ድማ ካብ ፖርት ሱዳን እዩ። እንተኾነ፣ ልዕሊ 70 ናይ ፖለቲካ እሱራት ዛጊት ከም ዘይተፈትሑ እቲ ጸብጻብ ኣነጺሩ። ካብቶም ናይ ፖለቲካ እሱራት ተባሂሎም ተታሒዞም ዘለዉ ሱዳናውያን፣ ኣንጻር እቲ ስልጣን ብሒቱ ዘሎ ወተሃደራዊ ጉጅለ ህዝባዊ ተቓውሞ ኣብ ዝካየደሉ ዝነበረ እዋን፣ ንሓደ ኣዛዚ ፖሊስ ቀቲልኩም ተባሂሎም ዝተኸሰሱ ክልተ ትሕቲ ዕድመ ቆልዑ ከም ዝርከብዎም ተጣበቕቲ ሰብኣዊ መሰላት እታ ሃገር ይሕብሩ። ወተሃደራዊ መራሒ ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ናይ ፖለቲካ እሱራት ክፍትሑ ምዃኖም ዝሓለፈ ወርሒ ድሕሪ ዝሃቦ መግለጺ፣ ዛጊት ዝተፈትሐ እሱር ከም ዘየለን ተጣበቕቲ ሰብኣዊ መሰላትን በርጌሳውያን ማሕበራትን ክገልጻ ጸኒሐን። ድሕሪ ምእላይ ስርዓት በሽር፣ ሱዳን ናብ ሕሉፍ ምልኪ ዶ ናብ ዲሞክራሲ ኣብ ቀራና መንገዲ በጺሓትሉ ብዘሎ እዋን፣ ምስ በርጌሳውያን ማሕበራት፣ ፖለቲካውያን ውድባትን ሰልፍታትን ብልፍንቲ መሰጋገሪ መንግስቲ ክቐውም ዝተሰማምዐ ወተሃደራዊ ጉጅለ፣ ስልጣን ከይብሕት ኣንጻሩ ንልዕሊ ኣርባዕተ ኣዋርሕ ዝቐጸለ ህዝባዊ ተቓውሞ ይካየድ ምህላዉ ይፍለጥ። ብመሰረት ጸብጻብ ሕቡራት ሃገራት፣ ዓመታዊ 12 ሚልዮን ሄክታር መሬት ይባድም ወይ ድማ ናብ ምድረ በዳ ይልወጥ። እዚ ስፍሓት እዚ ክንዲ በኒን ወይ በልጅም ምዃኑ እዩ። 40% ካብ ጠቕላላ ስፍሓት መሬት ዓለምና ዝባደመ ወይ ምስፍሕፋሕ ምድረ በዳ ዘንጸላልዎ ኮይኑ ከም ዘሎ ዝገለጸ ሕቡራት ሃገራት፣ ነዚ ንምምካት ምስ ኣከባቢ ዝተሓሓዙ ዋዕላታት ይውድብ እዩ። ሓደ ካብዚ ዋዕላ እዚ ድማ ብ9 ጉንበት ኣብ ኣይቨሪ ኮስት ከተማ ኣቢዣን ዝተኸፍተ ኮይኑ፣ 196 ሃገራት ይሳተፍኦ ኣለዋ። ኣብ መኽፈቲ እዚ ንምምካት ምድረ በዳነት ዝዓለመ መበል 15 ዋዕላ መሻርኽቲ ወይ COP15 ፕሬዚደንታት ጅቡቲ፣ ጫድ፣ ዲሞክራሲያዊት ሪፓብሊክ ኮንጎ፣ ቶጎ፣ ጋና፣ ሞሪታንያን ላይበርያን ዝርከብዎም ብውሕዱ ትሽዓተ መራሕቲ ሃገራት ኣፍሪቃ ብኣካል ክሳተፉ እንከለዉ፣ ሓያሎ መራሕቲ ሃገራት ኣፍሪቃን ኤውሮጳን ድማ ብመንገዲ ቪድዮ ኮንፈረንስ ተሳቲፎም። ን10 መዓልታት ክቕጽል ምዃኑ ተሓቢሩ ዘሎ እዚ ዋዕላ፣ ክኢላታት፣ ተመራመርቲ፣ ፈጸምቲ ኣካላትን መሻርኽትን ናይ 196 ሃገራት መጽናዕታዊ ጽሑፋት፣ ዘተን ክትዓትን ከተኣናግድ እዩ። ኣብ መዛዘሚ እቲ ዋዕላ፣ ዓለምና ጸላሊዋ ካብ ዘሎ ሓደጋ ምድረ በዳነት ንምድሓን ክውሰዱ ዝግብኦም ግብራዊ ስጉምታት ብመልክዕ እማመ ክቐርብ ትጽቢት ኣሎ። ዓለምና ገጢምዋ ካብ ዘሎ ናይ ኣከባቢ ብድሆታት ሓደ ምስፍሕፋሕ ምድረ በዳነት እዩ። ንኢንዱስትሪ፣ ሕርሻ፣ ልምዓት፣ መብሰሊ መግቢ፣ መስርሕ ኣባይትን ካልእን ተባሂሉ ዓመታዊ ዝበርስ ኣግራብ ካብ ኣውራ ጠንቅታት ምስፍሕፋሕ ምድረ በዳነት እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን።